ሰላም ተኸታተልቲ ናይ ዛ ቻነል ከመይ ኣለኹም? ኣነ ኣምላኽ መስገን ፅቡቕ ኣለኹ። ከምዚ ከማይ ፅቡቕ ንኽትልዉ ናይ ወትሩ ድሌተይ ሕራይ እምበኣሎ መዓንቲ ከዓ መቐፀልታ ናይ ዝሓለፈት ትግርኛ ኣብ ጎግል ኣትዩ እትብል ቪድዮ መቐፀልታ ናታ ሒዘልኩም መፅእ ኣለኹ። ንሱ ከዓ እንታይ እዩ ሕጂ ህልው ኩነታት ከ ኣብ ምንታይ በፂሑሎ ዝብል ክኸውን እዩ። ንሱ ከዓ ኣብ ዝሓለፈ ከም ዝረኣናዮ ኣብ ቀዳማይ ማለት እዩ ኩልና ፈሪምና ማለት እዩ ቀዳማይ ከም ቀዳማይ ክግበር ዝነበሮ ፌርማ እዩ ነይሩ። ፈሪምና ከዓ ምስ ኣኸለ ከዓ ብድሕሪ ከዓ ተፈቂዱ ትግርኛ ከም ኩሉ ቋንቋታት ናብ ጎግል ኣትዩ ማለት እዩ። ብድሕሪኡ ኣብ ጎግል ምስ ኣተወ ከዓ እንታይ ተሓቲቱ ኩሉ ሰብ ዓቕሙ ክእቱ ማለት እዩ። ከም ኣብዝሓለፈ ቪድዮ ዝሰርሐ እኳ ኩሉ ሰብ ዓቕሙ ክእቱ ማለት እዩ። እዚ ማለት ከዓኒ ዘዝፈልጦ ሓደ ቋንቋ በቲ ቋንቋ ዝርድኦ ንሱ እንዳስተርጎመ ካብ እንግሊሽ እንዳቀየረ ናብ ትግርኛ እሞ ከዓ ፅሩይ ዝኾነ ወይ ከዓ ንፁር ዝኾነ ትርጉም እናሃበ ክእቱ ዝብል ነይሩ። ከዓ ሕጂ ከዓኒ ከም ሳልሳይ ከዓ ዳርጋ ናይ መወዳእታ ከም ዝመስለኒ ወይ ከዓኒ ከም እንተ ሓሲብናዮ ዳርጋ ናይ መወዳእታ እዩ። እንታይ እዩ እዚ ከዓ እቲ ዘእተናዮ ኩልና ኢደይ ኢድካ ኢልና ዘእተናዮ ማለት እዩ። ፅቡቅ ይኹን ሕማቅ ይኹን ሓቂ ይሃሉ ሓሶት ይሃሉ ማለት እዩ። ገለገለ ሰባት ተገዲስና ተሓጒስና ማለት እዩ ተገዲስናን ተሓጒስናን እቲ ንፈልጦ ከይተጋገና ኣእቲና ገለገለ ሰባት ከዓኒ እንተስ ንሕማቅ ወይ ከዓ እንተስ ንፀይቂ ወይ ከዓ ብዘይፍላጥ ብዙሕ ሕማቅ ኣእትዮም ማለት እዩ ወይከዓ ኣእቲና ማለት እዩ። ስለዚ ከዓ እንዳ ጎግል እንታይ ዝብል ኣውፅኦም ኣለዉ ሕጂ ነዚ ኩሉ እዚ ክእረም ከም ዘለዎ ከዓ ከፊቶምና ኣለዉ ማለት እዩ። ክእረም ከም ዘለዎ ቅድሚ ሕጂ ባደ ቦታ ነይሩ በዓልና ንመልኦ ሕጂ ከዓ መሊኦም ኣምፅኦሞ ክንእርሞ ጥራሕ እንተ ደኣ ፅቡቅ ኣሎ ኮይኑ ላይክ ክንብሎ፣ እንተ ደኣ ጌጋ ኣሎ ኮይኑ ከዓ ዲስላይክ ክንብሎ ማለት እዩ። ሕራይ እምበኣር ናብታ ቪድዮ ከም ናይ ኩሉ ግዜ ከም ናይ ዝሓለፈት ኣብታ ሊንክ ኣቲና ንርኣየ ሞ ሕራይ ኣብታ ሊንክ እንጠውቅ። ኣነ ከም ናይ ኩሉ ግዜ ከም ናይ ዝሓለፈ ኣብ ዲስክሪፕሽን ክገድፈልኩም እየ ማለት እዩ። ከም ናይ ዝሓለፈ ልክዕ እዚ ናሃልዮ ሕራይ ከምዚ ዝብላሉ ማለት እዩ ዝብላሎ ሪኦ ኣለና ልክዕ ከም ናይ ዝሓለፈ ሕጂ ኣብዝሓለፈ እንታይ እዩ ነይሩ? ኣብዝሓለፈ እዚአን ላዕለው ጥራይ ነይረን። ሕጂ ግን እንታይ መፅ ሎ እዚኣ ማለት እዚኣ ላይክ ዲስላይክ ዘላ ቫሊዴት ዘላ እዚኣ መፅያ ማለት እዩ ሪኢ ኣለና። ኣብዝሓለፈ እዚኣ ኣይኮነትን ኔራ። ኣብዝሓለፈ ከምዚኣ ኢላ ኣብ ትሕትኡ ባደ ቦታ ነይሩ ባደ ቦታ ባዕልና ንመልኦ። ሕጂ ግን ንሪኦ ኣለና ካብ እንግሊሽ ናብ ፈረንሳ ኢልና ኣሎ እዚ ኣስተርጉምና ኣሎ። ንሕና ግን ነዛ ላዕለይቲ ብምህራም ከም ናይ ዝሓለፈ ካብ እንግሊሽ ናብ ትግርኛ ኢና ደሊልና ዘለና እዚኣ ንሃርማ ሕራይ እዚኣ መፅያት ልና ኣላ ንሪኢ ኣለና። ኣነ ወላ ሓደ ይፀሓፍ ኩላን ባዕሉ ዝተፃሕፈ መፂኑኣሎ እንታይ ደኣ ክገብር ኣለና ኣነ እዚኣ የንብባ እንተ ደኣ ፅቡቅ ኣላ ኮይና ላይክ ክብላየ እንተ ደኣ ፅቡቅ ዘየለት ኮይና ከዓ ወይከዓ ፅቡቅት እንተዘየለያ ጌጋ እንተለዎ ከዓ ዲስላይክ ክብላየ ኮሬክት ወይ ከዓ ኣንኮሬክት ክብላ ኣለኒ ማለት እዮም ፍኮንሴ ሕራይ ሕጂ እንታይ እዩ ከም ኩሉ ግዜ ዝብለኩም ኣነ እንተ ደኣ ብእንግሊሽ ይርድአና ኮይኑ ፅቡቅ እንተ ደኣ ብእንግሊሽ ዘይርድአና ኮይኑ ግን ነዚኣ ከምዚኣ ጌርና ኣነ እዚኣ ክትርድአኒ ትኽእል እያ ግን ካብ ምጥርጣር ኣነ በታ ዝኽእላ ክፍትና ስለዝኾንኩ በታ ዝኽእላ ክሪኢ ኣለኒ ካብዚኣ ኮፒ ገይረ ይወፅእ ኮፒ ጌርና ንወፅእ ብድሕሪኡ ወይ ንኸይድ ከም ናይ ዝሓለፈ ዝበልናይ ኣብዛ ትራንስሌት ኬርና ኣብ ትራንስሌት ከምዚኣ ጌርና እዚኣ ቅረታ ናብ እንግሊሽ እዚኣ ሕራይ እዚኣ ኣብዚኣ ርኢ ኣለኹ ብፍረንች ኣብዚ ረኺበ ኣለኹ ሕራይ ኣነ ሕጂ ብፍረንች ፈሊጥ ኣለኹ ማለት እዩ። ካብ ኣብ ምውፃእካ ከዚኣ ተረዲኣትንላ ኣብዚኣ ይኣቱ ሞ ኣብዚኣ ይኣቱ ሕጂ ነዛ ትግርኛ የንብባ ኣብዚኣ ግጥሚ ድምፂ ስያሜ የለን ይብላ ኣሎ ሪኦ ኣለና እዚኣ ትኽክል ኣላ ማለት እዩ ኣብዛ ግጥሚ
ድምፂ ስያመ የለን። ትኽክል ኣላ እንተደኣ ኮይና ኮሬክት ትብላ። እንተደኣ ትኽክል ዘየላ ኮይና ከዓኒ እዚኣ ኣንኮሬክት ወይ ከዓ ዲስላይክ ይብላ። ስለዚ ኮሬክት ኣላ ላይክ ይባ ማለት እዩ። ሓሊፋትለይ ኣላ ሳ እዚኣ እውን ልክዕ ከምኣ ማለት እዩ። እዚኣ ከዓኒ ከምዚኣ ገይረ ፀዒጠ ወስዳ ተደኣ። ንስኹም እንግሊሽ ምልከት ኣለኩም ኮይኑ ብጣዕሚ ፅቡቅ ኣብኣ ከለኹም ነዛ እንግሊሽ ምስ ረኣኹማ ልክዕ ናብዛ ትግርኛ ውርድ ኢልኩም ክትርድአኩም እያ። ኣነ ግን ፍረንች ይሕሸኒ ስለ ዝበልኩ ኮፒ ገይረ የውፃ። ኣብዚ ከዓ ከም ኣብዚ ከዓ ይሪኣ ማለት እዩ። ኦኬ ኣብዚኣ ሪኣ ኣለኹ ከዓ ኣብዚኣ ይቕረታ ኣነ ከንብቦ ግዜ ንከይወስድ ኢለ የ ሕጂ እዚኣ ትትግርኛ ቃል ብቓሉ ፅቡቕ ኣሎ። ትትግርኛ ግእል ፋሕ ብትን ኢሉ ሎ ማለት እዩ። ትኽክል የለን ፋሕ ብትን ኢሉ ሎ። ስለዚ ፅቡቅ ጌርና ክንሪኦ ክንክእል ኣለና። ኦኬ ኩሉ ርእዩ ኣለኹ። ስለዚ እዚኣ ኣነ ኣይ ፅቡቕቲ ኮይና ኣይረኸብ ኳን ኣለኹ። ስለዚ ኣንኮሬክት ክብል ኣይ ማለት እዩ። ሃራይ እዚኣ እውን መፂና ኣለና። ከምዚኣ ገይረ ኣነ ከምዚኣ ገይረ ይወስዳ ልክዕ ናብ ኮፒ ይወስዳ እጃ ሕጂ እውን ረታ ረታ እዚ ኮፒ ኣይበልኮን ማለት እዩ። እዚኣ ኮፒ ይወስዳ እሞ ኦኬ ኮፒ ገይር ኣለኹ። ብድሕሪ ኣብ ፀቂጢ ከዓ ሃራይ ተረዲኣት ንላ ሕጂ ዕድመ መምህርተይ 15 እዩ ትለኒ ዘላ። ሕጂ ክርትያ ርእየና ኣለኹ ነቲ እንግሊሽ ነታ ፍሮንሴ ርእያ ኣለኹ ማለት ነዚ ኣብለኩም ኣለኹ መዚያ ርእያ ኣለኹ እዚኣ እውን ርእያ ኣለኹ። እዚኣ ፅቡቕ ኣላ ማለት እዩ። ኮሬክት ትብላ ማለት እዩ። ከምኡ እውን እዚ ኣላ ከምዚኣ ገይረ እውን ፀቂጠ ወስዳ ሕር በዚኣ ወፂኡ ከዓ ልክዕ ከም ናይ ኩለን ማለት እዩ። ኣዚኣ ፀቂጠ ከዓ ረ ኢዳ ራይ ከምዚኣ ይወፅእ ሕጂ እንታይ እዩ ተጋማጢ ሎ ናይ ምግምጣል ኣሎ ናይ ምግምጣል ናይቲ ትግርኛ ወይ ከዓኒ ናይቲ እንግሊሽ ክኾኑ ክእል ናብ ትግርኛ ክቅየር ከሎ ወይ ናብ ፈረንሳይ ክቅየር ከሎ ግን እቲ ምሉእ ሓሳብ ወይ ከዓ ርዱ እዩ። ስለዚ ኮሬክት ይብላ ማለት እዩ። እዚኣ ኮሬክት ይብላ። እዚኣ እንታይ እያ ብእንግሊሽ እያ ተፃሒፋ ዘላ። ስለዚ ኣንኮሬክት ይብሎ ሓቂ ይኮነን። እዚኣ ክንሪኣ ሞ እዚኣ ናይ መወዳእታ ክንገብራ ኢና ማለት እዩ። እዚኣ እውን ቅረታ ነዛ ላዕለይቲ ኢና ንወስዶ። ኣብዚ ክንሪኦ ዘለና እንተ ደኣ ብእንግሊሽ ተፃሒፍቶ ኒሕና ኣንኮሬክት ኢና ንብሎ ማለት እዩ። ሓቂ ይኮነን፣ ምክንያቱ ትግርኛ ኢና ደሊና ዘለና እንግሊሽ ኣይገድሰናኒ። ብእንግሊሽ ተፃሒፉ ላዕሊ ብእንግሊሽ ኣብ ታሕቲ ዝመፃና እንተኮይኑ ጌጋ ክንዘሎ ርድ እዩ። ኣራይ እዛ ኸዓኒ እንዚ ለወፅእ እወ እዚኣ እውን ፅቡቅ ኣላ ማለት እዩ። እዚኣ ፅቡቅ ኣላ ንቸክ ንገብር ትርአ ኣለና። ተርና ድያ ብድሕሪ ኮሬክት ንብላ ማለት እዩ። ኣራይ እዚኣ እውን ኣንኮሬክት ንብላ፣ ምክንያቱ እንግሊሽ ኣብ ላዕሊ ተፃሒፉ ንሳ ከዓ ብታሕቲ ብእንግሊሽ ተደጊማ እዚኣ ንብላ ኣላ ማለት እዩ። እዚኣ እውን ጌጋላ ማለት እዩ። ኣብ ኸላ ርድእቲ እዚኣ ግዳም ወይ ከዓ ወፃኢ ናይ ሆቴል እንዳበለና ናቕፋ ካ ኢልና ኣሎ። ስለዚ ኣንኮሬክት ንብላ። እዚኣ እውን እንግሊሽ እንግሊሽ ኣንኮሬክት ንብላ ማለት እዩ። እዚኣ ከማን ከምኡ ንብላ። ኦኬ ወዲእካ ሜክሲ ኢላት ንብላ። እዚኣ ኮንቲኒ ይብላ። እዘን 10 ሂቦምሉ ዝነበሩ ወዲእየን ኣለኹ ኮንቲኒ ይብላ።
كم بحدش كا يجمع رابزي معناتيو كم بحدش كم داوركو يجمع هراي إذا فيديو ناي لو ما عتي إزي تمثل نيرا نسخاتكم ون لك كم زي أجيركم بتن نفتن نداستر قمنا نبى مهرنيا نجبرنا ونبكار نخور نجبرنا بفلاي ملكة ناي أمهرنيا زلنا أحوات ون كم زي عند جبرنا نتحاجز معناتي كم زي عند جبرنا تحاجزنا قانقانا نأرمو ترى زي كينو كم زي لون ترى أصيل جن عب زمرت زلمة عب جبر مسوع على بزح جيجاتات كركبي معناتي بزح جيجاتات كركب تزهونة بحجنا نمعراريو خابو مقصال جن سلام وصلناي أن عاخم أبكالي بزيب خالي فيديو خالي تحستو خسان راخب تشاو.